ኤርትራ ሃገር ጻዕርን ርእሰ ምርኮሳን። ወቕቲ ክራማት ሓረስታይ ሃገርና ኣብ ጽዑቕ ስራሕ ዝጽመደሉ እዋን እዩ። ኣብ ከም ኤርትራ ዝኣመሰለ ብዙሕ ዝናብ ዘይረክብ ከባቢ፣ ክራማት ዝልግሰልካ ማይ ኣብ ጥቕሚ ንምውዓል ምጉያይ፣ ካብኡ ሓሊፍካ እውን ኣብ ከዘንቲ ማይ ትሕተ ቅርጽታት ኣዋህሊልካ ንምሉእ ዓመት ክትግልገለሉ ምሕላን ግድነት እዩ። ክንዲ ዝኾነ ብዓንተብኡ ጻዕራም ህዝብና ዝናብ ክራማት ኣብ ረብሕኡ ንምውዓል ከም ወትሩ ብትስፉው መንፈስ ኣብ ልሙድ ወቕታዊ ዕይኡ ተጸሚዱ ኣሎ። ከም ዝፍለጥ፣ ኣብ ሃገራዊ መደባት ልምዓት ቀዳምነት ተሰሪዑ ከቢድ ጻዕሪ ዝካየደሉ ዘሎ ዕማም ምርግጋጽ ውሕስነት መግቢ እዩ። በዚ መሰረት መንግስቲ ነቲ ብነዊሕ ኲናትን ተደጋጋሚ ድርቅን ተዳኺሙ ናብ ደረጃ መልመስቲ ወሪዱ ዝነበረ ሕርሻዊ ማእቶት ዳግም ብምብርባር፣ ኣፍራይነት ሕርሻ ንምድንፋዕ ገዚፍ ወፍርን ሃገር ለኸ ዝተዋሃደ ጻዕርን ኣብ ምክያድ ይርከብ። ኣብ ባህልን ልምድን ህዝቢ ኤርትራ ካብ ነዊሕ ሰሪቱ ዝጸንሐ፣ ኣብ ሓርነታዊ ቃልሲ ዝያዳ ተኾስኪሱ ዝማዕበለ መንፈስ ርእሰ ምርኮሳ ኸኣ፣ እቲ ቀንድን ዘተኣማምንን ጸጋ ናይዚ ሃገራዊ ወፍሪ እዚ እዩ። ብባህርያውን ሰብ ዝፈጠሮ ጸገማትን ሕሱም ዋሕዲ መግቢ ኣብ ዘጥቅዖ ዞባ ቀርኒ ኣፍሪቃ እትርከብ ኤርትራ፣ ጎደቦታታ ዓመት መጸ ንረድኤት ክጣራዕ እንከሎ፣ ዘሰክፍ ስእነት መግቢ ከየጋጥማ ትሓልፎ ዘላ እምበኣር፣ ሳላ ህርኩትና ህዝባን መንግስታን እያ። ኣብ ዝሓለፈ ዓመታት፣ ብጥሙር ፕሮግራማትን ሓያል ውዳበን ሰብኣውን ንዋታውን ዓቕምታትና ኣራቢሕና ሳላ ዝሰራሕና፣ ቀሊል ዘይኮነ ገስጋስ ክነመዝግብ ክኢልና ኢና። ብጻዕሪ ህዝብን መንግስትን ኣብ ብዙሕ ከባቢታት ተሃኒጾም ዝርከቡ ዓበይቲ ማእከሎትን ንኣሽቱን ዲጋታት፣ ራህያታት፣ መእለዪ ወሓይዛት፣ ኣብ ምሩጽ ከባቢታት ዝተሰላሰሉ መሬት ናይ ምጽፋሕን ምምድማድን ዕዮታት፣ እንሆ ሎሚ ንሰፊሕን ዘመናውን ሕርሻዊ ንጥፈት ባብ ኣርሕዮም ኣለዉ። በዚ ድማ ሕርሻ ናብ ኣርባሒ ቁጠባዊ ንጥፈት ተቐይሩ፣ ጻዕረኛ ህዝብና ኣብ ማሕረስ ልምዓት ጀራዲንን ምርባሕ እንስሳታትን ልዑል ተገዳስነት ኣሕዲሩ፣ ብረሃጹ መነባብርኡ ከመሓይሽ ከም ንህቢ ይወናጨፍ ኣሎ። ትካላት መንግስትን ግንባርን ከኣ ቀለስቲ ለውጥን ምዕባለን ኮይኖም መሪሕ ተራ ይጻወቱ ኣለዉ። ኣብ መስርሕ ህንጸት ሃገር ካብ ዘረጋገጽናዮም ዓበይቲ ዓወታት ሓደ፣ ባህሊ ረድኤትን ተጸባይነትን ወጊድ ኢልና እምነትና ኣብ ረሃጽናን ዕዮናን ብምንባር፣ ኣፍራይነትና ንምድንፋዕ ቆሪጽና ምንቃድና እዩ። እዚ ብልጫ እዚ ኸኣ፣ ከም ሃገርን ህዝብን ኣብ ገዛእ ርእስናን ጸጋታትናን ተኣማሚንና፣ ብዕዉት መኣዝን እናመረሽና፣ ነዊሕ ኣብ ዘይኮነ ግዜ ራእይና ክንጭብጥ ዘኽእለና እዩ። ኤርትራ፣ ሃገር ጻዕርን ርእሰ ምርኮሳን።